1964 ዓመተ ምህረት እዩ ነይሩ ኣብ ማእኸል ኣስመራ ኤክስፖ ትግራይ ምስሊ ጥንታዊ ሓወልታን ቤተ መንግስቲ ሃፀይ ዮሃንስን ሃኒፃ ማዕሪጋ ዝተሳተፈትሉ ዘመን ጥንታዊ ታሪኻ ምስ ናህሪ መጻኢ ክራኸብ ዝፅዕር መራሒ ምዃኑ ዝተረድአ ተሳታፋይ ትግራዋይ ኩሉ መንገሻ ስዩሜ ሎሚ ኸታይ ተሓልም እየ ዝደረፈሉ ህሞት ኣብ ውሽጢ እዞም ትርእይዎም ዘለኹም መናድቕ ተኣየር ማእዛ ገዛ ዝኣወዶ ጥዑም እዩ ነይሩ ልዕልቲ ኣይዳ ደስታ ዝመርሐአን ወይዘራዝር ኣዴታትና ብፀጋዕ ዳወን ብውሕልና ዝሰርሐኦ መግቢ ተወዳዲሩ ብልጫ ዝረኸበሉ ምስ ባህሊ ትግራይ ድሙቕ ጭራዋጣን ነጎዳ ኸበሮ ባሻይ ድራርን ወናማት ዝተለሃይሉ ተመልከቲ ድማ ሃነን ዝበሉሉ እዋን እዩ ነይሩ ሽዑ ዝገደደ ዝበለፀ ድምቀት ምርኢት ድማ ተኸስተ ኣብ ትሕቲ ድሙቕ መብራህቲ ውድድር ናይ ፅባቐ ካብ 14 ጠቅላይ ግዛታት ዝመፃ ጎራዙ ተጀመረ ቁፅሪ 17 ውቅብቲ በላይነሽ ገብረስላሴ ጓል ትግራይ ኣብ መድረኽ ምስ ተረኣየት ጣቕዒት ዓዘዘ መዓቢትና ስለተዓወተት ድማ ልብና ተርከሰ ኣብ ድሕሪ ዝኹሉ ድሙቕ ረኣይ ነይሩ ኣብ ትሕቲ መጋብነት ራእሲ መንገሻ ስዩም ምድረ በዳ ክዕንብብ ባህሊ ዘስነቐ ረኣይ ድሕሪ 2 ዓመታት ስርዓት ከም ዝፈርስ ሻቡ ዝገመተ ኣይነበረን ቀዳማይ ዓመት ዩኒቨርሲቲ ተመሃራየ ነይረ ዘመነ ሰላም ነይሩ ዘመነ ኩርዓት ኣብ ኤክስፖ ኣስመራ መቸም 1964 ዝተኻየደ ኤክስፖ ኣስመራ ትግራይ ተሳቲፋ ጥራይ ይበሃልን ደሚቓ እምበር ዘቤታዊ ሓደ ዛንታ ኣብ ሓደ እዋን